بسم أبين والدن منفس قدسن حد أملاخ أمين أمان بأمان فقرات حواتين حتين جابر أب أبونا جابر والد تسفانا جابر منفس قدس قداسينا سلزخونه نمسجنو قدمين باب كاب قبر هواريات كاب معرف 16 كاب فقدي 11 ليديا بخريستوس كم زامنت شعو خبطرو أدا بمركب مسكدنا تغيلنا ناب سموت راقي أغنعنا صباحيت دما ناب إلي خدنا كابا دما خبتا خفل هاجر مقدونيا قداميت ختمان جزاءات رومان زخونت فيليبيسيوس آتونا أباخا حيالو معلتي قننا بمعلت سنبت كا أفقد تصري إتا ختما وسينا أبتقى تسألوت يقبرلو إيو إلنا زغمتنا يو غمغم ربا خدنا أبو خفيلنا خانتن أبو زتاكبا أنستي تزاربنايين ليديا تبهالنا أملاخ تفره سبيتي بمعالت ختما تياترون شاتيت كأي حرد ما تسمعنا برد نفت باولوس بلوز نبرخا كتدهبكا قويتا لبا خفتلا نسا مستدرا بيتا مستتمكتكا كما مانيت قويتا انت دا تقبلكم نخونكم سي نابيتي آتيكم تقمطوا إلى لمنتنا قدون بلتنا كاب مزمور 149 مزمور مسقانا نجزابير أمسكنوه نجزابير حدش مزمور زمرو حزب جزابير أبستاقبلو أمسكنو حزب إسرائيل بفتاريخم تحقوسو حزب سيون بنقصكم إلالبالو نسمو بساعسعيت أمسكنوه بخبرون بغنان زمرولو جزابير بحزبو يحقوس نتحوتات بعوت يسلمهم حزب እግዚአብሔር በተዝረኸቦ ዓወት ደስ ይበሎም ሙሉ ለይቲ ኸዓ እልል ይበሉ ምስጋና እግዚአብሔር ኣብ ጎረሮኦም ክልተ ዝኣፉ ሰይፉን ኣብ ኢዶም ይሓዙ ከምዚ ገይሮም ንኣህዛብ ክስዕርዎም ንህዝብታት ኸዓ ክቆጽዕዎም እዮም ነቲ እግዚአብሔር ዝኣዘዞ መቕጻዕቲ ክፍጽምዎ እዮም እዚ ንኹሎም ህዝቢ እግዚአብሔር ክብሪ እዩ ንእግዚአብሔር ኣመስግንዎ نايلو وانجيل كوانجيل يوحنس كا معرف 15 كا فقدي 26 إتاني كابا أبوز سدلكم مسانانعي كابا أبوز منفس حقي مسمسقنا نسوخ مسكر اللي إيو نسخاتكم وين كما جمرتا مساينيركم إيخوم مو خت مسكر اللي إيخوم زيز نقركم بأمنتكم انتي خيتعنقفو إلى إيه كبيت أولوتهم أو تقوصوهم إيام أرأتي زقتلكم زبلس نعملها قلقلوس زغربالو خمزلو زمسلو جيزي ختمت إياه نبون عين سلزي فلتو ازغلو خقابرخم إيام زنقرات زيز نقركم جزيوم مسبس حي أنا خمزبالكم من تخذكروا إلى إيه إزي بسرات وانجيل قويتانا إيو بحق فقرات حواتين حتين دروبو نبو مستي حيلي ناي منفس قدوس منفس حقي بلو أبزي مقبال مسوخات ندقنا باسم كريستوس مكرا مقبال تخطاتي لي متسه مسأل كالعلكا معلتاوي تخطلني زبلنا قويتا أبتو انجيلات أبز قبر هواريات كأنريوم بأركس هيوات كتنبرون كلهم تتصابوتات اللوهم تتصابوتات كأخاب علم زموتو تتصابوتات ناي سرعاتات ناي علم تعلم بباري وتفطرو تصبقيو أملاح كابعلو فطرو تصبق مخانو كابعلو يمسكرلو تباريوي تفطرؤوي علم ساب فطرات بملو فقرات حواتين حتين تصبق إيو أمان بأمان أين إداي تتسقم متمكرا زبنا سرعاتات أب عالم سبز سرحو مالو وقطباو سرعات بوليتيكاو سرعات بهلاو سرعات هايمانتاو سرعات كي ترفع اللو بعينتهم محبرسب أو سرعاتات أبزبنات بزدهانسوياتهم ولدون ناقلتا زي معبلون زهانسوون سرعاتات إيوم أبسمين أبدوبو أمبراق أمعرب أب كلهم هزبتات أب كلهم عليتات أب كلهم هاقرات اللو زياتهم فقرات حواتين حتين سلازي أبو زلو إكي اللو أو زلو إكي قفعي حاتيات قرصاو حاتيات أبونا رساليك أنا باباس قدس يوحنس باولوس كالاي نزل ختقالسون تداخونكا مسكل كما عالتاو العيل كان فتحن سلامن دوم بال إيو بصومن تصولتن بصعرن سلستيو فقرات حواتين حتين سلازي نقرم بزيز نقركم بأمنتكم انت خيتعنقفوا إليه
ካብ ቤት ጸሎቶም ከውጽኡኹም እዮም እረት ዝቐተለኩም ዘበለስ ንኣምላኽ ኣገልግሎት ዘቕርበሉ ዘለኹም ዝመስሎ ግዜ ክትመጽእ እያ ንኣምላኽ ነገልግላለና ዝብሉ ሁን ንሃይማኖት ሰባት ማለት እዩ ሃይማኖት ሰባት ንኻልኦት ንሃይማኖት ሰባት ከሰራጢዎም ከለዉ ክንጽልዎም ከለዉ ፍቁራት ኣሕዋተይን ሓተይን ምክንያቱ ካብቲ ቤተ መቕደስ ዘለውስ ድሩዕ ዕብራዊ እምነት ዘለዎም እዮም ፍቁራት ኣሕዋተይን ሓተይን እዚ እዩ እዚ ቃልሲ እዚ ጾር እዚ ኣሎ እዚ ኸዓ ነቦን ንዓይን ስለ ዘይፈለጡ እዮም ይብል ነቦን ኢየሱስ ክርስቶስ ነቲ እግዚኣብሔር ኣቦን ነዚ ስለ ዘይፈለጡ እዮም ነዚ ድሕሪ ምባል ከዓ ፍቁራት ኣሕዋተይን ሓተይን ጽንዑ ይብለና እቲ ግዜ ምስ ኣጋጠመ እምበኣርከስ ኣይ ነገር ኣይፈለጥና ነርና ከይትብሉ እዩ ፈሊጥኩም ጽንሑ ምንቲ እዚ ኣብቲ ኩሉ ንገብሮ ቃልሲ ጾምን ጸሎትን ጻዕርን ንፍትሕን ሰላምን ከም ጨው ምድርን ብርሃን ዓለምን ምንቲ ክንከውን ፍቁራት ኣሕዋተይን ሓተይን ኣበየናይ ዓለም ኣብዚ ዓለም እዚ ኣበየናይ ምድሪ እዚ ምድሪ እዚ ፍቁራት ኣሕዋተይን ሓተይን እዚ ምንቲ ክኸውን ብሓቂ ክጸኒዕና በቲ መንፈስ ሓቂ እምበኣርከስ ብኡ በርትዑ እዩ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝመጽእ መንፈስ ሓቂ ብኣፍቲ ሓደ መንፈስ መጸናንዒ ይብሎ እጅ ካብ መንፈስ ሓቂ ይብሎ ፍቁራት ኣሕዋተይን ሓተይን ሓቂ ሒዙ ዘሎ ንሱ እዩ ከዓ እቲ ኣነ ዝመሃርኩኹም ዘዘክረኩም ኢየሱስ ክርስቶስ ዝመሃረና ነቲ ወንጌላት ማለት እዩ ካልእ እውን ሙሉእ ሓቂ ባዕሉ ዝምህረና ስለዚ ንዕኡ ኸነቕልበሉ ኣብ ልባትና ንሰምዖ ፍቁራት ኣሕዋተይን ሓተይን ኣብ ልባትና ንሰምዖ በቲ ንህያው ቃል ከነንብብ እንከለና እውን ንሰምዖ ነቲ መንፈስ ቅዱስ ኣብ ልባትና ዘሎ ከመይ ባስተንፍሱ ዝተጻሕፈ ህያው ቃልካ ቅዱስ መጽሓፍ ኣሎና ፍቁራት ኣሕዋተይን ሓተይን ብዝስታፈ ምስጢራት እውን ነስተማቕሮ ነቲ መንፈስ ህይወት መንፈስ ሓቂ መንፈስ ምጽንናዕ መንፈስ ቅዱስ ፍቁራት ኣሕዋተይን ሓተይን ስታፈ ምስጢራት ካብቲ ማይ ጸሎት እቲ ዊልካ ብቲ ቤተ ክርስቲያን ንጅምሮ ገጽና ንዓትበሉ ዝተባረኸ ማይ ጸሎት ጀሚርካ ክሳዕቲ ዝዓበየ ቅዱስ ስጋውን ክቡር ደሙን ክንቅበል እንከለና መንፈስ እግዚኣብሔር ኣቦ መንፈስ እግዚኣብሔር ወልድ ምስኡ ብኣቡን ኣባኡን ንኣኡን ንቕበሎ ኣሎና ማለት እዩ ንሱ እዩ ኣባና ሓዲሩ ከማኡ ህያው ዝገብረና ንምስክርነት እውን ዘብቃዓና ስለዚ ንስኻትኩም ነርኩም ኢኹም ይብሎም ካብ መጀመርታ ምሳይ ነርኩም ኢኹም እሞ ክትምስክሩለይ ኢኹም መንፈስ ሓቂ ምስ መጽኻ ንሱ ክምስክረለይ እዩ ስለዚ ምስክርነት ናይ መንፈስ ቅዱስን ናይቶም ተኸተልቱ ሰዓብቲ እታ መገዲ ሓቂ ህይወት እዮም ብሓቂ ፍቁራት ኣሕዋተይን ሓተይን ነቶም ኩሎም ነቲ ናይ 9 መዓልታት መገድን ሓቅን ህይወትን ትከታተሉ ዘለኹም ኣሕዋትን ሓትን እዚ ናብ ምዝዛሙ ገጽና ንኸይድ ኣሎና መገድን ሓቅን ምስ በልና ህይወት ኣሎት ህይወት ብመንፈስ ቅዱስ ምስቲ መንፈስ ሓቂ እዩ ዝኸውን ዘሎ ስለዚ መንገዲ ሓቂ ህይወት በዚ ህይወት እዚ ከዓ ህያው ህይወት እዩ ከመይ ናይ ክርስቶስ ህይወት ስለ ዝኾነ ክርስቶስ ከዓ ህያው ስለ ዝኾነ ንሕና ከዓ ምስኡ ህያዋን ኮይንና 30 ምእንቲ ክነፍሪ ይጽውዓና ፍቁራት ኣሕዋተይን ሓተይን እዚ ኣብ ግብሪ ሃዋርያት ክንሪኦ ከለና ብኸው በዚ ክርስቶስ እዚ ህያው ዝኾነት ሓፍትና ወይ ከዓ ዴና ሊድያ ንርኢ ካብ ጥሩኣዳ ብመርከብ ምስ ከድና ከዓ ተኸይልና ናብቲ ፊልጵስዮስ ኣቶና ይብል ኣው ምስ ኣተው ከዓ ኣው ከዓ ሓንቲ ኣማኒት ሊድያ ትበሃል ንኣምላኽ ትፈሪ ሰበይቲ ብመዓልቲ ከተማ ቲያጥሮን ሸያጢት ቀይሕ ሃሪ ድማ ትሰምዕ ነበረት ነቲ ጳውሎስ ዝብሎ ዝነበረ ከተድህብ ከዓ ጎይታ ልባ ከፈተላት ልቢ ምኽፋት እዩ ከመይ ሃይማኖትና ሃይማኖተ ልቢ እዩ ከምቲ ምስ ቀሌጳን መርዓቱን ሰማዕናዮም ልባትና እንደገዳይ ይነደና ይነበረን ክብሉ ኸሉ ነቲ ቃላት ንሰምዕ ካላይካ እንደገና እንጌራ ልዒሉ ባሪኹ ቆሪሱ ምስ ሃቦም ከዓ ዓይኒ ልቦናና ተኸፍተ ንሰምዕ ነንብብ ፍቁራት ኣሕዋተይን ሓተይን ስለዚ ልባ ተኸፍተ ከፈተላ ንሳ ምስ ስድራ ቤታ ድማ ተጠመቐት ከም ኣማኒት ጎይታ እንተ ደኣ ተቐቢልኩምኒስ ከዓ ትብሎም ናብ ቤተ ኣቲኹም ተቐመጡ ኢላ ለመነትና ግድውን በለትና ይብሉ ስለዚ ናብ ቤታ እውን ይኸዱ ከመይ ሃይማኖት ናብ ባይትና ከኣቶ ኣለዎ ነቶም ስድራ ብምልእቲ ምእንቲ ከኣምኑ በዚ በቀዳምነት ጨው ምድርን ብርሃን ዓለምን ንኾኖ ኣብታ ስድራ ቤት እዩ እታ ስድራ ቤት ሰበ ኺዳን ዘለዋ ውሉድ ዘለዋ ፍቁራት ኣሕዋተይን ሓተይን ከመይ እታ ቤተ ክርስቲያን ስድራ ቤታት እያ እታ ሃገር እውን ስድራ ቤታት እያ እታ ዓዲ እውን ስድራ ቤታት እዩ ስለዚ ፍቁራት ኣሕዋተይን ሓተይን ካብ ጉይ መዓል ክሳድ መሓዝ በታ ስድራ ቤት ኢና ክንጅምር ዘሎና
ኣብታ ስድራ ቤትና ፍቁራት ኣሕዋተይን ሓተይን ሰበኺዳን ኣቦ ስድራ ኣደ ስድራ ከመይ ኣሎና ኢልና ክንርኢ ኣሎና ጨው ምድርን ብርሃን ዓለም ክንከውን ህያዋን ዶ ኮይንና ኣሎና ኢልና ክንርኢ እሞ በዚ ብሓቀት መንፈስ ሓቂ መሊኡናስ ህያዋን ገይሩናስ 30-60 ስራሕ እምነት ተስፋ ፍቕሪ ብግብረ ፍትሕን ብግብረ ሰናይን መንተኸነፍሪ ሓቢርና ንጸልይ ኦ ጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃትና ብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ወትሩን ንዘላለም ዓለምን ኣሜን